ገዛና፣ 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 ገዛና። እንታይ ዲኻ ኮንካ? ምንም፣ ምንም ይኾንኪ። እንታይ ኣምፂኡካ ንእሽቶ ኸ፣ እንታይ ኣምፂኡካ በይንኻ ኢኻ እውን መፂኻ እሞ፣ እንታይ እዩ፣ እንታይ እኒሄ ድዩ? ጉሎ ተማረምኩ ኢሎም መዓንቲ። ወ፣ እሞ እንታይ? ቤተክርስትያን ስዒብኩም ዶ? ስዒመ። ኣንደ ስዒመ። ኣንደ ስዒመ ቤተክርስትያን። ሕዚ ንስኻ ኣብፂሑካ እዩ እኒሄ ንማርያም ጉልበት። በፂሐ ምብፃሕማ። በፂሕካ ኢኻ። በፂሐ፣ ምብፃሕ እንኳዕ በፂሐ። ኣብፅሐካ ክብለካ። ወ። በፂሕካ ኢኻ። በል እንኳዕ ኣብፅሐካ እስቲ። ኣሜን። ከምዚኣ ምብፃሕ ኣሜን። እንተኾይና፣ እሺ። ኣታ ሓዊሩ እኳ ኣብፅሐና። ላበይ እየን ከይደን ግን ሎማዓንቲ? መን ደቕሚጥካ ኢኻ? ወለ። እንታይ እዩ ኣምፂኡካ እናበልኩኻስ ናበይ ከይዶም? ግን ሓመይ ኢኹም ግን ጥዕናኹም መጀመርያ። ጥዑይ። ኣይ፣ ብኻልእ ትወስድዎ ኢኹም። ኣነ በተለይ ላብ ሓሙየ ትመፅእ ተለኹ፣ ዝኾነ ነገር ቅድሚ፣ ብዝኾነ ዓይነት ኮንታክት ቅድሚ ምንጋረይ፣ ጥዕናኹም ክፈልጥ ስለ ዝደሊ እየ። ሓመይ ኢኹም ጥዕናኹም። ኣይትሻቐል። ጥዑይ እየ። እንታይ ነይሩ? እንታይ እዩ ምፅኡካ እስቲ? እንታይ እዩ? ሎማዓንቲ ጉነ ተማረ። ዓሚ ጉነ ተማረ። ዓሚ ጉነት ማርያም እውን ነርካ ኢኻ? ዓሚ ጉነ ተማረ ነይረ። ነርካ ኢኻ። ለምዘን ጉነ ተማረ ኣውፂሕኒ። ሀዚ ኣብቲ ዓሚ ጉነ ተማረ እናሃለኹ፣ ናብቲ ናብ ለምዘበን ጉነ ተማረ ንምስግጋር ዝኾነ ቃል ትንፍስ ኢለ ነይረ። ትንፍስ ደኣ ኣብለኒ እምበር። እንታይ እዩ? ትንፍስ ደኣ ኣብለኒ እምበር ትንፍስ ኢለ ነይረ። እንታይ እዩ? በል እስቲ። ጸጊሙኒ። ንስኹም እናሃለኹም እሞ። እ? ንስኹም እናሃለኹም ጸጊሙኒ፣ ሓሙየ። ስራሕ ሒዘ ስለ ዝኔኹ እዛ ረድዮ እማ ናብኣ ክምለስ ምእንታስ ኣሕጽር ኣቢልካ እንታይ ኢኻ ኮይንካ ንገረኒ እማ፣ ንገረኒ። ዓሚ ጉኖ ተማርያም። ኣብኡ እማ ኮና ኣፈይ ዶ ክኣቱ ኢሉ? ኣብኡ ኮይንካ ንገረኒ፣ ይሰምዕ እየ እዝነይ እኮ። ዓሚ ጉኖ ተማርያም። ምጽዋዕ ተመጻዊዐ ነይረ። እንታይ ኢልካ ተመጻዋዕኻ? ብጣዕሚ እየ ተሓጒሰ ነይረ ኣብቲ ሽዑ እዋን። ብጣዕሚ። ኣብቲ ሽዑ እዋን፣ ብጣዕሚ ተሓጒሰ ነይረ። ብዙይ ዊስኪ፣ ብዙይ ቢራ፣ ብዙይ ካምፋየር፣ ጥብሲ፣ ጥብሲ፣ ጥብሳ ጥብሲ። ሃቦ በሎ፣ ሃቦ በሎ፣ ሃቦ በሎ፣ ቡቲ ቡቲ፣ ጽፍዕ ጽፍዕ ብላ በሉኒ። በርደግ ኢለ፣ ስምዑ ኣሕዋት፣ ኣብዚ ዘለኹም ኣሕዋት ስምዑ። ዓመት ንዓመት ጥራሕ ይቆረና። ዓመት ንዓመት ጥራሕ ይቆረና። ኣነለ ኣጋጣሚ ሽዑ ካብ የነጠወስክዋ ነይረ ጓልኩም። እ? ጽቡቓት ቤተሰብ፣ እሞ ሃምዚኦም ዝበሉ ሓሞ እንድሕር ኣጋጢሞምኒ፣ ንዓመት ሃምዚ ኸዚ ኣርባዕተ ካሳ ቢራ። ኣርባዕተ ካሳ ቢራ። ሓደ ምኩት። ናይ ሰብ ጥዕሚ ድዩ? በሊዕኻ፣ በሊዕኻ፣ ተመጻቢዕኻ። ደስ ኢሉኒ እኮ እዩ ሽዑ። ሐዚ ናብታ መእሰሪታ ናይታ መጽዓኻ እቶ። ናብ ኸዚ ምስ መጻኹ ግን፣ እቲ ዓመት ሓሊፉ ብላዕቲ ሓንቲ መዓልቲ። እቲ ዓመትስ ሓንቲ መዓልቲ። ባበይ ትማሊ ደቂሰስ ንኸምዚ ሎማዓንቲ ዝተላዓልኩ እዩ መሲሉኒ። እንታይ እዩ ጉዱ ምጽዳኒ እንድዒ። ስማዕ እስቲ፣ እዛ ዓመት ድያ ቀልጢፋ ኣትያ? እወ። እታ ማርያም ጉልበት፣ እዛ እተመጻዕካላስ ናብታ እትኸፍላ ቀልጢፍካ ኣቲኻ። ኣትያ ቀልጢፋ። ይተረድእና ኣነ። ሰማይ፣ ዋ፣ ኮፍ ዝበለስ እያ ሰማይ ቀረቡ እኮ እዩ ዝበሃል። ዘይትሰርሕ እኮ ኢኻ ኮንካ። ኮፍ እንድሕር ኢልካ፣ ዋይ፣ ዋይ። እታ። ግን ኸዚ ግን እዚ ቀልጥፍ። እዚ እንታይ እዩ? ዋይ፣ ዋጋ የብሉ እዩ። መጽዓ የለ እዩ። ማርያም ባዕላ ደጊፋ ናብዚ ገዛ እዚ ኣትያትኒ እያ። ካብኡ ግን ንስኹም ኢኹም ትኾኑኒ፣ ዋ፣ ንስኹም ናሃለኹም ሃሚ ገይረ ክጽገም ኣነ ወድኹም። ኣነ ተጸጊመ ማለት ጓልኩም ተጸጊማ ማለት እዩ። ክፅገም ኣነ ደስ ኣይብለኒ። ኣነ ንባዕለይ ብሱር ክፅገም ደስ ኣይብለኒ። ፅጉም ስለ ዘይፈቲ፣ ኣነ ንባዕለይ ክፅገም ደስ ስለ ዘይብለኒ፣ ሄታ ፅጉም እዩ። ኣታ ከመይ ዝበልካ ኣታ ከማኻ ብቐዳማይ እኮ ወስ ኣቢልካ ኣለኻ፣ ሒዘካ እኮ እየ። ናይ ርእሲ ነገር እውን ኢኻ። ናይ ርእሲ፣ ኣብኡ ደሓን ኩን። ሰላም። ኣብኡ ኩን። ሓጒስኩም ዲኹም? ሰላም በል። ኣብ እንዳ ርእሲ እንድሕር ወፂእና፣ ኮይንዋ ተሳኺዓ ኣላ ማለት እታ ነገር። እወ። እሞ ሕዚ እንታይ ኮይኑ መሲሉካ? መፅውዑ ዝሰመረሉ የለን ንዘ። ግልፂ ክነግረካ፣ ኣነ ሕዚ ተመፃቢዐ ነይረ። ኣይሰመረለይ። እንታይ በለኒ? እንታይ እንደበል? እንታይ? እንታይ ዝብል ለባም? ኣነ ሰላም ጓለይ ከማኻ ዝበለ ሰብኣይ ክትሕዝ ክትሕዝያ ኢለ ገሚተ ኣይፈልጥን። ተመፃቢዐ እውን ነይረ እየ። ሕማቕ ጥርሑ ዝኾነ ሰብ ከይትፋለጥ። ጥርሑ ኣምፂኣትለይ። ረዮ። ኣትሩየኒ ኣብ ውሽጠይ። ውሽጠይ እኮ ምሉእ እኮ እየ፣ ከቢድ እኮ እየ። ሳሚ ማለት ከቢድ ሰብ እኮ እዩ፣ ረዚን። ደቁ እኮ ኢለ የብሉ። እምበይ ውሽጠይማ ረዚን እየ፣ ከቢድ እየ። ውሽጠይ መዚና እያ ተቐቢላትኒ ጓል እኮ። ዋዘኛ ዶ መሲልኩም ንሳኸ? እሞ ዋጋ የውፅእ እንደ ደኣ እቲ ክብደት ኣብቲ ውሽጢ እኒሆ? እሱ ቀፃሊ ሓቢርና ኢና ክንሪኦ፣ ግን ሎማዓንቲ ደጎር እያ፣ እያ። ሓሙ እያ። እንታይ እዩ እቲ መፅዓ? ኣነ እኮ፣ ኣነ ስቕ ኢለ፣ ስቕ ኢለ እዛ ፃዕዳ ጨርቂ ወስዱ ኢለ፣ ኣሰይ! ብዚኣ ድግም ሃብለኩም እየ። ግን ኣነ ሎማዓንቲ መሓሩኒ ይግበሩ። ንዓመት ኣለ ግንቦተ ማርያም በፂሕና እንድሕር ናብ ጉዕ ኮይና ከምዛ ኸዚ፣ ታዓሚ ትንፍስ ዝበልኩዋ ኣብዛ መልሓሰይ፣ ግበሩለይ ኸዚ። እምበር ውሽጥኻ እኒሀ እዩ፣ ሙሉእ ኢኻ ውሽጥኻ። ሙሉእ ኢኻ። ሙሉእ ብዘይ ጎደሎ። ተን መፅውዓ እንታይ እንታይ ኢኻ ዝበልካኒ? ኣርባዕተ ካሳ ቢራ። ሰብ ፅቡቓት። ሰብ ፅቡቓት። ቀፅል። ካሊእ እንታይ? ኣርባዕተ ካሳ ቢራ። ትደግመኒ እያ፣ ኣብተን ፅቡቓት ምንታ ፅቡቕ ቢልኩም። ሰብ ፅቡቓት እየን፣ ክንማኸር ኣርባዕተ ካሳ ቢራ ሒዘኩም ኸድ እየ። ምሳይ ሒዘኩም ኸድ እየ። ኣርባዕተ ካሳ ቢራ። ኣርባዕተ ካሳ ቢራ። ሓደ ምኩት ጠሊልካ ፋየር ማለት እዩ። ግልጥ ግልጥ ኣቢልካ በስጎ ስጎ ካብ ጥሩ ጨው ምስንስ። ዘይብልካ እምበር ዝብላዕ እኮ ትፈልጠን ኢኻ። ቀፅል። ቀፅል። እንታይ እዩ? እዚ እኹል እኮ እዩ፣ ስሩ ካሊእ ወሲኽካሉ ዲኻ? የወሰኽኩሉ። እንታይ ደኣ መረዮ፣ ኣርባዕተ ቢራ? ናዚአን እንድሕር ኢልኩም ንስኹም፣ ትልተረፈ ማርያም ባዕላ ትምሎ እያ። ክንደይ ድያ ኣብፂሓ እኒሃ ማርያም? ረእዮ እንዳ ኣርባዕተ ካሳ ቢራ፣ ሓደ ምኩት፣ ንስኻ እውን ሓደ ከፍቲ። ኣብ ዳርጋ ብዙሕ እኮ እዩ እኒሀ። በል ሕዚ እንታይ ትገብር? ናይተን ቢራ ምስ ቤተሰብ ክመኽረለን ወይለ። ኣነ በዓልቲ እንዳ እኒሃትኒ እያ። ምሳኣ እውን ክመክር ኣብ ደገ ፅናሕ። ሓማተይ እዩ ፀኒሑ። ኣብ ደገ ማ እዩ ፀኒሑ። ሓማተይ ፀውዕዋ፣ ፀገም የለ፣ ኣእዛነይ ከዲና ኣብዚኣ ከፍ ክብል እየ ኣነ። ተረዳድኡ። ሓማተይ እምቢ ሃምለ ይብላኒ፣ እፈልጥ እየ። ፎቴን እኮ እየ ሓማተይ ኣነ። ኣነ እኮ ንሓማተይ እኮ ፎቴን እኮ እየ። ሓሙየ፣ ንሓማተይ ፎቴን እየ ብጣዕሚ። ግን ተና መንጎ መንጎ ንኣትኹም ትብልወን ዘረባ ግን ኣቋርፁ ኢኹም፣ ኢዛኹም። ከፍቲ፣ ብዕራይ፣ ዛዕዛዕ ልብላ እዚአን። ኣነ ሸጥ ናበላን እየን ደስ ኣይብላን። በቃ፣ ደሓን፣ ደሓን። ኣብ ደገ ፅናሕ በል። ኣብ ደገ ማይ ፅናሕ። ኣብ ደገ ፅናሕ፣ ደሓን፣ ግዲ የብልካን። ምእንታ ክሳኻዓ ዋና እተን ናይ ቡቕልን ገሾን እሰን ክነውግዐለን እማ፣ ደገ ፅናሕ እማ ዝወደይ ብሩኽ። ኣሜን። ብሩኽ፣ እወ፣ ብሩኽ። ደሓን፣ ኣብ ደገ ፅናሕ፣ ግዲ የብልካን። ኣንደወትኩም ፅበ ኣለኹ። ሳሚ ዝበልትዎ መረዋሕ ዝኾነ ኣንደወትኩም ፅበ ኣለኹ። ፅበ ኣለኹ፣ እሺ፣ ተፀበ። ገዛና፣ ገዛና። ትሪኦ ኣለኻ ዲኻ እያ ብስሩ ዋ፣ እዚ ዋ፣ ሴራትለይ እኮ እያ ከይዳ እኒኣ። ኣንታ ሓወይ ስማዕ እማ ዝወደይ ስማዕ ክነግረካ። ሎምማ ወዮ ማርያም ጉልበት ግዲ ኮይኑስ እቲ ሰብ እውን እዩ ስሒቱ እኒሀ። እቲ ብደገ ወፂኻ እውን ትርኢ ስቁልካ ፀገድ ገድ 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 እዛ መፅብዓ እያ። መፅብዓ ምጥላም ኣይፅብቕትን። ሕዚ ናብኡ እያ ተብተብ ክትብል ዘይረኣየቶ ኮፍ ኢላቶም ደሓን። ትዕረ ኢኻ። ተልሕሞ እዚ ዶ የለውን ደሓንቲ? እዚ ዘይለሓም እያ፣ እዚ እኮ እወ። ዝስራሕ እኮ እዩ። ትገዘለይ በቃ እዚኣ ኣነ። ደሓን፣ ደሓን። ንዚኣ እውን፣ እሞ ንዚኣ እውን መፅብዓ፣ ንዚኣ እውን ኣንተላ ምስታ ማርያም ጉልበት ነተሓሕዛ። ሕዚ ብርሃነይ እንታይ ኮይኑ መስለኪ መቸም ሰባት እንዲና፣ ሰባት ኢና። ዋላ እቲ ቆልዓ ሰበይ ይኹን ንእሽተይ ህውኽ ይብል እዩ። ግን ሎማዓንትስ እንታይ የርእየስ ቅኑዕ ምዃኑ እውን የርእየ። ከም ወላዲኡ ከም ገዝኡ ርእይዋ እዛ ገዛስ ምፅእ ኢሉ ኣብዛ እግሪ ውድቕ ኢሉ ዘይሓሰብክዎስ ዝዓመት ተመጻዕኽዎ በፂሕኒ እሞ በፂሕቱ ግዜ ቀልጢፉ ኣትዩኒ እሞ ሓግዙኒ፣ ሓግዙኒ። ኣነ እውን ስድራ እየ፣ ኣነ እውን ውላድኩም እየ፣ ሓግዙኒ ይብል ኣሎ። መን እዩ? ዋ፣ ኣንቲ ዝሕፁይ ኣነ ሰላም። ዋ፣ ኣነ የብለይ። ንሕግዞ ነገር የብለይ፣ ምንም ንገብሮ ነገር የብለይ፣ ሕሉፈ ምንም የብለይ። እታ ጓጓይ፣ እታ ጁባይ ትፈልጥዋ ኢኹም። ኣቤት፣ ኣቤት፣ ታላዙ ተትርእዮ፣ ማማ ብርሃን እነይ ወላዲተይ፣ እነይ ሒዛ ዝወለደትኒ እያ ትመስለኒ እናበለ እዚኣ ኣብቲ ትመፅዑ ሕማቕ እኮ እዩ መፅዓ። ዳይካ ሎማዓንቲ ዓመት ተመፃዕኻያ ገንዘብ እንተዘይከፊልካ ምሸት መፂኡ ገበል ብዚኣ ከልቢ ብዚኣ እዮም ዝውሕጡኻ እያ ትበሃል። እወ፣ ኩሉ ዝተመፃውዖ ዶ ኾን ይገብር ኣሎ? እወ፣ ሕዚ ናብ ሓንቲ ሕቶ እኒአትኒ። እሺ። ንሱስ ንዓና ልቓሕ ሓግዙኒ እዚ ክጥይቅ ከሎ ሰላም ትፈልጣ ድያ ኣይትፈልጣን? ዋ፣ ብስሩ ናይ ሰላም እውን መፅዓ ነይራትኒ እያ እዩ ኢሉ እቲ ቆልዓ ከም ሰላም ዝበለት ሽዑ እያ ጀማሚሮም ነይሮምስ፣ ጎይታይ መዓረይ፣ ምስ ሰላም እውን ህይወት ተሳኺዑለይ። ንዓመታዊ እውን ተዓቒብካናስ ኣርባዕተ ሳጥን ቢራን፣ ናይ ሰላም ከዓ ምስጋና እያ ምክት ኢሉ እዩ ተመፃዊዑ። ሕፅር ብዝበለ ሰላም ኣይትፈልጣን እያ። ንሱ ንወይኑስ ንሰላም እውን ኢሉ እዩ ተመፃዊዑ። እወ፣ እወ። ኣማን። እዚኣ ኣመንኩላን ኣነ። ብስሩ ኣይጠዓመትንን እውን። ሕሉፍኸስ ካብ መኣዝ ኢኹም ከምዚ ዓይነት ነገር ደጋፊ ኮይንኩም ወይስ ትጥቀምዋ ነገር እኒኣትኩም እዮም ስቡ? ብሩኽ እዩ እቲ ቆልዓ ስኢለ ተጠያይቆ ሲ እሞ ምስታ መፅዓ ትጭንቕ ኢሉ በቃ ማርያም ከመይ ገይረ እየ ከምዚ ገይረ ከሕልፋ ምስ በለስ፣ ዋ፣ ኣንቲ ወሊድና እንዲና፣ ኣንቲ ብርሃን ወሊድና እኮ ኢና። ወዮ ክንደያ እኮ እዩ ናብቲ ገሾም ብቕልን ዘይፈልጦ ኮይኑ፣ ስቕ ኢሉ ኣብ እንዳ ሻህናዊ ዓለም በይ፣ ናይ መፅዓ ነገር እኮ ኣነ ስለ ዝርደአኒ እኮ እዩ። እሞ ሕሉፈይ፣ እታ ማርያም ኢሉ ተመፃዊዑ፣ ማርያምስ ትቤራ ድያ ትሰትዮ፣ ትስጋ ድያ ትበልዖ? ዋ፣ ኣንቲ ኣይ ደቂ ማርያም እንዲ ተው ዝበልዕ እኮ ወዲ ማርያም እኮ እዩ። ወዲ ማርያም። ስምዑኒ። ሓላፊ ከምዚ ኢሉ መንገዲ ዝሓልፍ ሰብ ብምሉኡ እናተዓደመ እዩ ዝበልዖ። እሱስ ድንቂ ጽቡቕ ዋ። እቲ ቀደምሲ ስጋ ሓሪድና፣ ቤራ ጌርና፣ ከመይ ጌርካ እዩ ዝሓልፍ ነበረ እቲ ማርያም ጉንበት ረሲዕኩምዎ ዲኹም? ከምኣ እኮ እያ እኒኣ ሕዚ እውን። ሕዚ እንድያ፣ ዋ። እኳ ደኣስ ናይ ህዝባ ጽቡቕቲ፣ እኳ ደኣስ ናይ ህዝቢ ጽቡቕ። ስጋ ቀደም ኣብ መረባኻ እያ ነይራ። ሎም ኣብ መንገዲ ምንታ ዝሓልፍ ሰብ ክበልዖ። ሎም እባ ጽቡቕ። ዋ፣ ኣነ ልፈልጥ ሕሉፈይ። ቀደም እውን እንተኾነ፣ ጎረባብታ ሓደ ከባቢ ለለኻ፣ ዋ። ተጸዋዊዕኻ፣ ኣብ ደገ ዳስኻ ግብር ኣቢልካ፣ ለለካ ኩሉ ዓይነት እኽሊ ኣዋጺኻ፣ ጦጥቆኻ ግብር ኣቢልካ፣ ልልሓልፍ ሰብ ናብ ማርያም ኢልካ ጦጥቆ እናተሓዝኻ፣ እ? ይግበር ነይሩ። ቆልዑት እውን፣ እዝግሄር መቸም ንምንታይ ኢሉ ሃም ሕማቕ ይቆጽረልና እዩ፣ እቲ ናይ ቀደም ሰብ የዋህ እዩ፣ ጥዑም እዩ እቲ ግዜ። ቆልዑት ይሕረሱ፣ እ? ኣብ ቤተክርስትያንካ ስዒምካ ትመጽእ፣ ትምህለል፣ ትጽሊ፣ ብምህልላ እዩ ዝሓልፍ ነይሩ። ሎሚ ኣብ ማእከል መንገዲ ዳስ ሰሪሕኻ፣ ቤራ ሰተኹ፣ ውስኪ ሰተኹ፣ ስጋ ጠወስኹ፣ ታይ ገበርና እዩ እዚ? ሕሉፍ ታይ ገበርና እዩ? ሆይ፣ ሰኺሮም። ሆይ፣ ሆይ እያ። እዎ እሞ ሰኺሮም ሰትዮም ባእሲ። እቲ ዕላምኡ እውን ማይ ኣይፈልጥን እዩ። እኽሊ እዩ ከቢሩ። እኽሊ ቀደም ንጥቕጥቖ ዝኾነ እኽሊ ነይሩ እዩ። ሕዚ እኽሊ ከቢሩ። ዊስኪ ሕሳር እዩ። ቢራ ሕሳር እዩ። ዝሕረድ ሕሳር እዩ። ሽርክና ከፍቲ ኔርኩም ከፍቲ እዩ። ምስኡ ደይለ ሕሉፈይ? ከፍቲ ከፍቲ እዩ። ኣይ። እንታይ ከፍቲ እዩ? ስማዕ፣ እዚ እሞ እንታይ ፈሊጥዎ? ሕሉፍ ተስፋይ ዘቕረበሉ እዩ ዝበልዕ እምበር፣ እዚ እኽሊ ወይ በፂሕኒ እኮ ንስኺ ኣነን እኮ ኢና ንፈልጦ። እንታይ ኮይኑ ለይፈልጥ ይፈልጥ እባ። ለይፈልጥ ምኾነ፣ እቲ ዘመን ሃም ልፀበበ ለይፈልጥ ምኾነ፣ ዳኣ ዋ። ስለ ተመፃቢዐ ኢሉ ቅርሺ ሒዙ ምኸደ፣ እዚ መቸም ጓልና እንድያ፣ ጓልና ዘምፅኦቶ ከዓ ውላድና ማለት እዩ። እሞ ትምፃእ ሰላም ባዕላ። ተፈሊጣ ተኣሚናትላ ሰላም፣ እወ። ለኣለ ይኾኖ፣ ለኣለ ይገብሮ የለይ። እኒሃ ኣነንስትኹም ሒዝኩም ምፁ ኢና ተባሂልና እኮ ኢሉኒ። እሞ ሕሉፍ እንታይ ድዩ ዝብለካ? እወ። እዚኣስ ስእልኩም ከድኩም ምስኡ ክትሰትዩ ወይ ፅግዕ ኢልኩም ሓንቲ ነገር ክትገብሩ ደሊኹም እንተኾይንኩም ብሕሉፈይ ንፋለጥ ኢና። ኣነ ንስኹም ዕድመ ልክዕ ብሓደ ዝነበርና ሰባት እዋ። ንፋለጥ ኢና። ሀዚ ለይ እብለኩም ኣለኹ። ብሱም ፀበል መንደር ተኣኪብካ ካልእ፣ ብሱም መላእኽቲ ካልእ፣ ብሱር ንሃይማኖት ስብሎ መጉደፊ ካልእ ስራሕ መስርሒ እዩ እምበይ፣ ማርያም ስጋ ይትበልዕ፣ ቤራ ይትሰቲ፣ መድሃኔኣለም ስጋ ይበልዕ፣ ቤራ ይሰቲ። በቃ ጥቕጥቆኻ ግብር ኣቢልካ ሓላፊ መንገዲ ኣቢዕካ ሎሚ ፅጉም መሊኡና፣ ልሰኣነ መሊኡና፣ ውስድ ኣቢልካ ንዑ ውልዒ ኢልካ ልኦም ኣኪብካ ምምፃእ ይጠፍአና። ሀ? ንዓመታ ስፒከር ሒዘ ክመፅእ እየ። ሀ? ንዓመታ ቢራ ሒዘ ክመፅእ እየ። ስፒከር ሒዝታ እዩ ክኾን። ኣቲ ፅጉም ተወልዐ ስም ማርያም ድያ ትወልዐላ ደኣ? ኩሉ ምብላዕ ምብላዕ እዩ። ትፀልእ። ምብላዕ እዩ። ስምዕማ፣ ሓደ ትዳፈር። ፅናሕ እማያ፣ ምድፋር ኣይኮነን እዚ። ብስሩስ ክመፃባዕ ከለኸ ዝዓቕሙ ዘይመፃባዕ። እንታይ እዩ ወንጣሕጥሑ? እንታይ ይብል ልመና ድያ ሕሽ ሕዚ? ኣታ፣ እቲ ምብፃሕ ዓመት ሙሉእ እኮ እያ ጼራቶ እኒሃ ማርያም። ብዙሕ ሰብ ኣርባዕተ ቢራ፣ ኣርባዕተ ቢራ ሓንቲ ምክት በዚሑ። ሕሉፈይ፣ ኣብ ፀበባ ዶ ነይርና ቅድሚ ሕዚ? ዮ። ኣብ ጸበባ ኔርና፣ ናመንደር ኣንሽቲ ተኣኪብና፣ ጦጥቆና ጠቕጢቕና፣ ልድኻ ሓላፊ ምገዲ ናብላዕና፣ ሰላም ገረልና ኢና ተማህሊልና። በኺና ዶ? እወ። ትዝክሩ ዶ? ማርያም ጉንበት ሃመይ ሃም ዝሕለፍናዮ ዓሚ። ሀዚ ታይ ጌርና ሽዒ ኣነ ዓቕመይ ተፈቒዱለይ ማርያም ተብጺሓትኒ ልዓመታ 10 ኪሎ ናስዋ እኽሊ ከምጽእ እየ ኢለ ተመጻቢዐ። ያኽዮ። የነበረኒ ቅርሺ፣ ዓቕሊ ለገድደኒ ሰብ የለይ። ናስዋ መግዝኤ የነበረኒ። ለገብርኩ ገይረ ኣኻኺበ ኣብታ ዕለታ ሕዚ እዚኣ ሃውለይ ኢለን ጥዋፊ ሽምዓይ ገዚኦም ቤተ ክርስቲያን ይወምዎ። መብራህቲ ለይብለን ቤተ ክርስቲያን እኒዋ። ክውስኸልኪ፣ ቲና ኸዓ፣ ቲና እኮ እታ ንእሽተይ ቆልዓ ትበሃልሲ፣ ዝዓቕማ ተመጻቢዓስ፣ ነታ ዝተመጻበዐታስ ቀስ እናበለት ቅርሺ እናኣከበት ጸኒሓ፣ ገና መሓዙታ ከይዳ። ተብላ መሓዙታ ምኻዳ ደጊፈዮ ይኾንኩ፣ ሆይ ሆይ እያ ክትብል ኸይዳ። ግን ጸገም ስለ ትፈልጥ እያ ሸገረት፣ ካብ ናይ ጨጉረይ፣ ካብ ናይ መስቲካ ኢላ ኣጠራቒማ ንባዕላ ሒዛ ኸይዳ። ተወይ ወይ ግን የድግፎ እየ ኣነ፣ ግን ቆልዓ እያ። እሞ እቲ ግዜ ሕዚ፣ ለምጽኦ እዩ። እሞ ሕዚ ኣጠራቕም ከይንብሎ ኣኺላ መዓልቲ። ሎማዓንቲ እኮ እያ እኒሃ፣ ናይ ምሸት እኮ እያ እዛ ማርያም። ካብ ኣየር ክበላ እንታይ ረኺቡ እንታይ ከጠራቕም? መፍትሒ ግን ምግባር፣ እንታ ጓልና ክብሪ እኮ እዩ። ትምጻእ ደሞ። ፍትኻ እኮ እያ። ትመጸላ። ኣያ፣ ልዕሊ ሓሙኡ ዝመጻባዕ እሞ ብምክትና ምናምን ኣይጠዓምን። ብሱር እቲ ቆልዓ እውንማ ኣነ ብሱሩ ቃሕ ይብለኒ። ስቕ በሊ! ወይለ! ኣነ ብሱሩ ከማኽረኩም ኢለ እየ እምበር ብሱሩ ከንስኻትኩም መን ወሰንቲ ገይርኩም? ደሊና ጓለይ እውን ዝለኣኸተን እኮ እኒዋ እዚኣ። ከም ስድራ ተማኸርኩኹም ሰብ እዚኣ ወፂኹም። ልዕሊ ሓሙ፣ ኣንታ ሸኳዕ፣ ኣንታ ሸኳዕ፣ ኣይትፈልጦን እያ ናይ መፅዓን ናይ ፀበልን። ገሸን ብቕሉ ዘይፈልጥ ወዲ። ከምዚ ይረኣዮ። ሸኳዕ ሰፋሪ እኽሊ። ኪሎ ምስ እኖኻ ሕሩጭ ስፈር። እሰን ተኣማሚንኩም ባዕለይ ኣፅዒደኽዎ እዩ። እሰን ተኣማሚንኩም ዘረባ ትገብሩ ኣለኹም። እሰን ሒዝኩም። ትደፍርኒ ኣለኺ። ደሓን ሕሉፍ። ትደፍርኒ ኣለኺ። ደሓን። ትደፍርኒ ኣለኺ። ሕልፈኒ ማኸላ። ከፈሊ። ስሩ። ከፈሊ። ብሱርማ ትገብሮ ዘለኻማ። ኣነ ሕሉፍ ተስፋ እታ ተዋሪደ። ኣታ ወሊደ ዕብየ እታ እሞ ንመጽዓ ዘይትኾን። ብርሃነ፣ ብሰላም ይይ! ብሰላም ጸዋ። ይይ! ደውለልና። ኣያ፣ ስምዐኒ። ስምዐኒ፣ እዋይ፣ እዋይ። ስሩ። ዋ። ኣታ ብሩኽ ቆልዓ ኣብዛ እግረ እኳ ድፍእ ኢሉ ደኣ ለመነ። እንታይ ደልዩ? መጽዓ፣ መጽዓ ኣታ፣ መጽዓ ተመጻባዕ ምስ መሓዙትካ ኺድ። ተመጻባዕ። ዘይዓቕመይ ኣይመጻባዕን። ንስኻ ዘይተረዳእካ ነገር ስለ ዘይትመጻባዕ ኸዓ ኣይተብጽሐካን። በቃ፣ ኣይተብጽሐካን። በጽሐ። ማርያም ደኣ ከፍቲ፣ ከፍቲ፣ ከፍቲ ኢላ እኮ ንኡ እኮ ፈጢረትኒ እያ። በጺሐ እባ እኒኹ። በጺሐ እንዲያም ልዕሊኡ ዝበጻሕኹ ኣነ። በጺሕኻ ኢኻ እኒኻ። ዘጨንቕ የብለይ። ሕዚ እማ ኣይትካትዑ፣ ኣይትካትዑለይ ሕዚ። ሱቕ በሊ። ደውለላ ሰላም በቃ ኣይትካትዑለይ። ሱቕ በሊ። ሱቕ በሊ። ወትሩ ኣነ ክጸውዕ። ወይዘይ፣ ወይዘይ፣ ወይዘይ። ኣይትረኣዩኒ፣ ኣይትረኣዩኒ። ኣይትረኣዩኒ እኮ ኣለኹ ሕሉፍ። ሃሎ። ሃሎ። ሰሉ፣ ደሓና ዲኺ? እንኳዕ ኣብፀሐኪ። እኒኺ ዶ ኣብ ገዛ? እወ፣ ንዕማ ሓንቲ ሻዕ ንዒ። እወ፣ ደሊናኪ እኒና፣ ቀልጥፍ ኢልኪ ንዒ። እሺ፣ እሺ። ገዛና፣ ገዛና። ንዕማ እዛ ጓል፣ ንዕማ እዛ ብርኽቲ ጓል። ሰላም፣ ደሓን ኢና፣ ደሓን ኢና፣ ወይለ። ኣብቲ፣ ኣብቲ ምግዳል ምስ ኣተኺ ግዲ ትርስዕዮ ኣለኺ እቲ ባህልታት፣ እቲ ሃይማኖት፣ እ? ስምዒ እስቲ፣ ማርያም ጉልበት እኮ እዩ፣ እንኳዕ ኣብፀሐኪ፣ ሕዚ ንምንታይ ድና ፀዊዕናኪ እዛ ጓለይ? እ? ርኢኺ እቲ መፅብዓ ሕዚ እዩ ዝመፃባዕ። ሕዚ እንታይ እዩ እዛ ጓለይ? ርኢኺ፣ እዚ ማርያም ጉልበትማ፣ እ? ማርያም እነይ፣ ከምዚ ንዓመታ ኣቖርኒ፣ ካብ ክንደይ መከራ ወፂኺ እንዲኺ ተራኺብና እዛ ጓለይ? እ? ኣይምለሶ እዚ ሕማቅ ግዜ፣ ሕዚ እቲ መፅብዓታት። ባዕለይ ዶ ክዛረባ? የመና ተለሳልስዎ ኣለኹም እቲ ዘረባ እሞ ባዕለይ ክዛረባ ክፀግበሉ ክኸብሎ ማለት እዩ። ንስኹም ለይትረእዩኒ፣ ኣይትረእዩኒ። ሰላመይ እዛ ጓለይ እንታይ ድዩ መሲልኪ? እስኺ ካብ ስራሕ ለሞና ግና ምፅእናክዋ፣ ኣነ ሃመይ ጌርኺ ትሓድሪ ኣለኹም፣ እዚ ቆልዓ እዚ ሃመይ ጌርኺ ሰብኣይ ጌርክዮ፣ እዝጊሄር ዋናኡ ባዕሉ ከኣለ ይሃብኺ። ግን እንታይ ክብለኪ ደልየ ሎማዓንቲ ማርያም ጉልበት እዩ። ዓሚ ተመፃቢዐ ነይረ ቅርሺ ለቁሑኒ ሃቡኒ ኢሉ መፅዩ። እዚኣ ትፈልጥያ ዲኺ ኣይትፈልጥያ እንድዒ ክጥይቐኪ እየ መፅየ። ብኣኸ ምኽንዩ ኣርባዕተ ካሳ ቤራ እንደገና ንሰላም እውን ተራኺብካኒ ምስኣ ፍቕረይ ተሰሚሩለይ ኢለ ሙክት እውን ተሳኢለ። ቅርሺ ለብለይ ኮይነ ኣለቅሑኒ ኢሉ መፂኡ ምስ ኣቦኺ ኣዋግዕ ውዒሉ፣ ሕዚ ለኣነ ኣፋጥጥና ኣሎ። እንታይ ኣለዎ እሞ ኣንተ ዓቂሩ እኳስ እንታይ ኣለዎ? ፅናሕ እንደያ፣ እዚኣሲ ትፈልጣ ድያ ኣይትፈልጣን ድያ እታ ሕቶ ትመልሰሉ። ኣነንስትኹም ፈፍቕረኛኹም ሒዝኩም ምፁ ኢና ተባሂልና ኢሉ፣ ኣብዛ እግረይ ድፍእ ብዘለ ፀላኢኡ ደፋእ። ኣነ እውን ወሊደን እየ፣ ወሊደን እየ፣ እታ ጓለይ። ይቅርታ፣ ሓደ ግዜ ኩልኹም ክብለኩም። እዎ። ኣይተረደእኒ፣ ክንደይ ሓወይ ዶ ተረደእኒ? እንታይ እዩ? ጽቡቕ። ካሳ? እዚ ደኣ እንታይ ከ? እንታይ መርዓ ድዩ እኒአና ኮይኑ ሃመይ እዩ? ኣይተረደእኒ። እስከ ርደእኒ ክንደይ ሓወይ። እወ፣ ሕዚ እታ ጓል ኩነታታ ስለ ዘይጠዓመትና እያ ምስ ብርሃነይ ተማኺርና ንጽውዐኪ ተገይሩ ዘሎ ማለት እዩ። ሳሚ፣ ምምጽባዕ ኖርማል እዩ፣ ዘሎ እዩ። ግን ሰላም ትፈልጣ ድያ ኣይትፈልጣን ትብል ሕቶ መልሲ ደሊና። ንስኺ ዘለኽዮ ተኾይኑ ከም ቤተሰብ፣ ቤተሰብና እስካብ ዝኾንኪ፣ ብርሃነይ እውን ከምኣ እያ ኢላ ማለት እዩ። ሕዚ እታ ጉዳይ እዚኣ ኣርባዕተ ካሳ ቢራን ሓደ ምክትን ተመጻቢዐ። ሕዚ እታ መዓልቲ ሎማዓንቲ ማርያም ጉንበት ነይራ፣ ንጽባሒታ ማርያም ጉንበት ዝኾነት ትመስል ዶ እኒአዋ መዓት ሕጽር ብዝበለ ኣብቲ መጽባዕ ስቕ ኢሉ ስቕ፣ ደሓን፣ ስቕ ደሓን፣ ደሓን ጽንሓያ። ኣታ ስቕ በል። ስቕ በል ኣታ፣ ስቕ በል፣ ስቕ በሊ፣ ስቕ በሊ፣ ስቕ በሊ። እዚ እንታይ ክርድኦ ኢልክዮ ኢኺ? ሓዝ እንዶ መሓዛኻ። ኣታ መሓዛ እንዶ ሓዝ። ደሓን እያ፣ ስሒንካኒ ኢኻ፣ ተረዲእካ እንተበልክዎ ኣብይዎ። ሓደ ግዜ ሓዘኒ ሞየ። ሓደ ሳሚ ንዓይ እዚ ነገራት እዚ ኣየማኸረኒ። ካልኣይ ነገር እቲ መጽባዓ ልበሃለስ እዩ፣ ንመን እዩ መጽባዓ? ንቀለበት ድዩ? ንመርዓ ድዩ? ንምንታይ እዩ? ኣይተረደእኒ ጸኒሑ። ንምንታይ እዩ? ንማርያም። ትምኩት እዩ ከዓ ገሪምኒ እኒኦ። ትምኩት ሲ ንምንታይ እዩ? ሰላም ጓለይ፣ ኣብዚ እንታይ ተለሚዱ መሲልኪ? ማርያ ጉንበት ተባሂሉ ዳንሲ ጭፈራ እዩ ተለሚዱ። ሰብ ዓቕሙ ሓዲጉ ለይ ዓቕሙ ይመጻባዕ። እታ ኮይኑ ልዕሊ ዓቐን ሰትዩ፣ ሰኺሩ። ሀዚ ሰላም ጓለይ፣ እዞም ሰብኣይ እዚኦም ብምንም ለይንብርከኹ ነበሩ። እታ ከም ልተመሻጠሩ እንድዒ ኣብ እግረይ ተደፊኡ ወዲቑ ለመነኒ። ብርሃን፣ ብርሃን። ሕሉፈይ። ንስኺ እውን ግዲ ኣብዛ ማርያም መጽባዕኺ ምሳይ ምፍታሕ ድዩ? ዋ። እንታይ እዩ፣ እንታይ ከም ዝተመሳጠሩ? ኣንቲ በዚሑ እንተልክስ፣ በዚሑ እንተልክን ኣይትምክት ተበዚሑ፣ ናይቲ ቢራ ግን መናእሰይ ሎም ዝገብርዎ እዮም። እቲ ቢራስ ዘይንሕግዞ እዩ ኣነ። እንተኾነ፣ ሓፍቱ ልኢኻኒያ። ሓፍትኺ ማለት እየ። ኣነማ ብርሃነ ይጥርጥር ኣለኹ። ስለዚ መጻባዕ እውን ኣይመስለኒ። እሺ ኣያይ፣ ሓደ ሕቶ እስኪ መልሰለይ። በሊ፣ ዋ፣ ክልተ ግበር እየን። ኣነ ዝዘኽቲ ኣነ ንባዕለይ መጽባዓ ነይረኒ። እቲ መጽባዓይ እንታይ ነይሩ መስለካ? ዓሚ ማርያም ጉንበት ክውዕል ከለኹ ንኣምላኸይ ሓደ ነገር ተመጻዊዐዮ ነይረ። እቲ መጽባዓይ ድማ ካብዚ ዘለኽዎ ህይወት ወፅየ ናብ ዓደይ ተመሊሰ ኣብታ ዝተወለድኩላ መድሓንተይ ዝተቐበረታ ሕሞራ ኣትየ ክውዕል ዝብል መጽባዓ ነይርኒ። ኣምላኽ ኣይገብሮ እየ ዘለኹ። ግን ብሓደ ገጽ ኣይኸፍአኒ ንዓኹም ስለ ዝረኸብኩ። ኩሉ ዝተመጻውዒ ይሳኸዐሉ ማለት ድዩ? እንተጽኒሕኻኒ እንተኾይኑለ ኢሉ ይበሃል እምበይ፣ ግዴታ ተመራቒሕካ ተለቂሕካ ዝብል ሕጊ እኒኦ ድዩ ብስሩኸ? ዓዲ እሞ ከተተኸል እዛ ጓለይ። ብስሩኸ ዝዓቕሙ ኸ ገዛና፣ ገዛና። ዋይ፣ ወደ ዓይኒ። ብስሩ ካበይ ኢኹም ተራኺብኩም ሰብኣይ ሰበይትን? ብስሩ ካብ ሓደ ሩባ ዝተቐዳሕኩም ከ ኢኹም ትመስሉ። ደሓን ንሱስ። ሰላመይ፣ ንምንታይ ዲና ደጸዊዕናኪ መሲልኪ? ያው ንስኺ መንእሰይ ኢኺ፣ ኩሉ ነገር ይርደእኪ እዩ። ኣብ መንጎ ክልቲኹም ዘሎ ጽቡቕ ርክብ ንክህሉ ኢና ንደሊ። ሳሚ እውን ናብ ቦትኡ ተመሊሱ ምሳኺ ጽቡቕ ኑሮ ንክህልወኩም ኢና ንደሊ። ኩሉ ነገር ንስኺ ዘይፈለጥክዮ ዝግበር ነገር ክህሉ የብሉን ዝብል እምነት ኣለኒ፣ ከም ኣነ፣ ከም ክንደያ ማለት እዩ። ሕጂ እዚ ክነጽውዐኪ ክንጥይቐኪ ከለና ክነጋጭወኪ ደሊና ኣይኮናን። በዚኣ ከይትርድእያ፣ ብስሩ እውን ንዕኡ እውን ክንገንሖ ስለ ዘለና እዩ ማለት እዩ። እወ ሰላም ጓለይ፣ ሓቁ እዩ ክንደያ ሓውኺ። እንታይ ድዩ መሲልኪ? እቲ ቀደም ሰብኣይ ወፂኡ ኣብቲ በረኻ ልገብሮ ኣይንፈልጦን። ባዕሉ እዩ ወዲእዎ ልመፅእ፣ ንሕና ናብ ገዛና ኢና ንውድእ ነይርና። ሎሚ ዘመን ተቐይሩ እዩ። ኩሉ ላተማኸርካ እሂን ምሂን ላበልካ እዩ። ኣይኮነ ኢዶ እቲ ትገብርዎስ፣ እቲ ውሽጢ ትገብርዎ ክዳን እኳስ፣ እዚ ዶ ሕብሪ ክገብር እናበልኩም እናተማኸርኩም ኢሎም። ስለዚ ንዕኡ ኢና ውሽጡ ክትፈልጡ እዩ። ሕማቕ ጽቡቕ ከይትዘራረቡ፣ ብሰብ ከይትሰምዑ እየ፣ ንዓና ስለ ዝኾነ ኢና እዛ ጓለይ። ብሕማቕ ከይትወስድዮ እሺ ዶ? ኣብ ጓሂ ነምጽእና። እምበር ሳሚ ክፍኣት የብሉን። እወ፣ ወረ ሳሚ እወ። ክፍኣት የብሉን። እታ ዘላ ከምታ ዝበልክያ ግልጺ እዩ ዝዛረብ። ግን ዋላ ግልጺ ይኹን ዋላ ክፍኣት የብሉን እናተባሃለ ግን ክግበር ዘይግባእ ነገር ክገብር እውን የብሉን። ብስሩ ኣነ ብስሩ ምንም ኣብቲ ማሕበረሰብና ክርደእኒ ዘይኽእሉ ነገራት እንታይ እዩ? ኣብ ጥራሕ ጅባኻ ልዕሊ ቁመትካ መጽባዕ። ትኽክል ዝወደይ። ኣብ ዘይምልከተካ ምስ ሰተኻ ዘይትገብሮ ነገር። ካብ ድሕሪ እንታይ እዩ? ልቓሕ በዚ ምጻእ፣ ምስ ስድራ፣ ምስ ሰበይቲ፣ ምስ ሓዳር ምብታን። ዙሩ ማርያም ጉንበት እውን ንሱ ይደሊ ስኒት እያ፣ ብዙሕ ነገር ያው ምብርህራህ የድልዮን ማለት እዩ። እዎ። ብኣ ተረዲኤ። ችግር የብሉ፣ ተረዲኦኩም እኮ እየ። ከምቲ ልብልካዮ ከዓ ግልፂ ስለ ዝኾነ እዩ እምበይ፣ ያው ከም ካሊእ ተዝኸውን ነይሩ እኮ። እምበር ኣርባዕተ ሳጥን፣ ኣርባዕተ ካሳ ቢራ ካብ መፅናዕቲ ተዝገዝሉ እዩ ዝሓሽ። ገዛና፣ ገዛና። ኣታ ክንደይ ወደይ፣ ኣነስ መኣዘና በይንና ንኾን፣ በይንና ነዋግዕ ኢለ ድኾን ኮይነ ሓሰብኩ ነይረ። ሕዚ በይንና ኮይንና እኒኤና ዝወደይ። ብስሩሲ መሓዙት ኣለዉኻ ዶ? ትወፅእ ተመሊኻ ዶ? ሓቆም እኮ እዮም ዝዛረቡኻ ኣለዉ። ብስሩ ሓደ ገፅ ኣነ እናኻ ኮይነ ሃምኡ ኮለኻ ስለ ዘይደሊ እየ እምበይ ሓቆም እዮም። ዓርኪ መሓዛ እኒኤካ ዶ? ብስሩ እንታይ ኸ ተመፃቢዕኻ? እቲ ናይ ሕዚ መፅዓ እዚኣ ትበሃል ተመፃዕኽዋ ነገር የብለይን። እሱ ደኣ ርኢናዮ። ኮላ ንዓመታ እውን ከማ እንታይ ሒዘ፣ እንታይ ሒዘ ክመፃዕ? በቃ። እቶም ኣዕሩኽቲ ኣለዉኻ ዶ? ግዛዕ ምዛዕ ትብልኒ ኸዓ ኣለዉ፣ ንመዓት መሓዙተይ እንዲሎም ትፈልጥዮም እንዳ። እሞ እሶምሲ ተመፃቢዕና ግዛዕ ለምዱ ወለዶም ይሸግሩ። ኣነ ለኳ ሓደ ሓደ ግዜ ተሸገርካ ንቃሕ የለኒ፣ ሃብኒ እዚኣ፣ እዚኣ ክገብር ተብልካኒ። እንድዮ ወዲ? እሞሲ፣ እቲ ተመፃባዕኻ ኢልዓ እንታይ? እዚኣ ትበሃል ተመፃዕኽዋ ነገር የብለይን። እንታይ ኢለ ድየ ተመፃቢዐ መሲልካ? እሺ፣ እንታይ ኢልካ ኸዓ ተመፃቢዕኺ? ክንደያ ወደይ ለዓመታ ምስ ካልኦይቱ ተመፂኡ ኢለ ክትመፅእ ኢኻ ኢለ ይፈልጥ ዶ ኾንኺ ክንደያ ወደይ? ሃመይ ዝበለ መፅዋዕ ተመፃቢዐ። ብሱር በኣ ንኽርደኒ ኣይከኣለን። እንታይ ኢኹም ውፀልና ዘይትብሉ ብግልፂ? እንታይ እዩ ካልኣይቱ፣ ሳልሰይቱ፣ ራብዐይቱ? እሞ ኸዓስ ካልኣይቱ፣ ሳልሰይቱ ተባሂሉስ ምስ መፅዋዕ ዝተተሓሓዘ። ዋ፣ እቲ ዘለናዮ ኩነታት ግን ይርደኩም ኣሎ ዶ ብርሃነ? ዋ፣ ክንደያ ወደይ ውፀልና ይበሃል እዩ። ዋ፣ ኩሉ መውፅኢ መንገዲ እኒአዎ፣ ብኸመይ ይወፅእ፣ ብኸመይ ይኸድ መውፅኢ መንገዲ እኒአዎ፣ ውፀልና ሃመይ ጌርካ ክበሃል። እቲ ለለናዮ ኩነታት ትብሎ ኣለኻ ከዓ ብደንቢ ገይረ ይፈልጦ። ይድረፅ ኣለኹ ኢለ በቲ ሕማቕ ኩነታት ኣደኻ። ይፈልጦዎ። ኣነ መርዓ ደርዓ ክገብር ይበልኩ፣ ግዛዕ ይበልኩ እኮ ክንደያ ወደይ። ኣምፅእ ኣቢልካ፣ እስኻ ለስራሕኻ ሕዝ ኣቢልካ፣ ተመኻኸርኩም ለኣኻ ትመስል ትሰምዐካ ጌርካ፣ ናብራኹም ትገብሩ ብሓደ እምበይ መንዶ ሆይ በላ፣ ርእዩልና በላ ዶ መን ኢልና እዩ ክንደያ ወደይ? ናብ ምሁራት እባ ትገብሮ ባዕልኻ። ብሱርማ፣ እተን ናተይ ካልኣይትን ሳልሰይትን ምስ መፅዋዕስ እንታይ የተሓሓዙ? ንምንታይ ትመፃብዒ? ንማርያም ኢልኪ ምስ ካልኣይቱ ምስ ይኸምኡ እኮ ክንደያ ወደይ። ኣነ እኮ ማርያም ጉንበት ትገብሮ ይበልኩ፣ ዋላ ፅባሕ ስለ ትገብሮ። መፅዋዕ ግን ኣብ ፅሕየታ ሽግር እኒአዎ። ንፅባሕ ለ ትገብሮ። ደስ እንታይ እዩ ለደኻ እኮ ልሕባእ ነገር የለ። ሽግር እኒአካ ድዩ ፀወይኒ ዶ ክንደያ ወደይ? ዝፀገመካ ነገር ተሃልዩ፣ ብውሽጥኻ ይኹን ብደገኻ ሽግር ተሃልዩካ ስለ ትነግረኒ። ብርሃነይ፣ ካባኺ ዝሕባእ ነገር እኮ ምንም የለን ክነግረኪ። ግን እቲ ዘሎ ኩነታት ግን ንዕኡ ዝዕድም ኣይኮነን። ካልኣይ ኣብቲ በረኻ ብዙሕ ነገር ኣሕሊፈ እየ መፂአ። ብዙሕ፣ ብዙሕ ነገር እየ ርእየ። ንሱ ከይኣክልካ ኣብዚ ናይቶም በረኻ ዝነበረ ውፅኢት ፅቡቕ ከይኾን ሕማቕ። ስለዚ እቲ ኩነታት ነገራት ዘሎ እቶም ገዲፍናዮም ዝመፃና ነገራት ከይሓዙስ ኣርኪበ ድየ ኣነ ናብ ከምዚ ነገር ብስሩ ብርሃነይ ትርድእኒ ኣለኺ ዶ? ይርድአካ ኣለኹ ክንደያ። ኣያ ጥራሕ እዩ ዓቢዱኒ እየ ብስሩ እንታይ እዩ ዝኾነ ኣሎ እቲ ኩነታት ይርድኦ ኣሎ ዝብል ነበርኩስ ንስኺ እውን ናብኡ። ምሳኻ እኮ ኢለ ዋግዕ ኣለኹ ደገ ደውፅኤ እየ ክንደያ እንታይ ኢኻ ትኾን ኣለኻ? እሞሲ ብዙሕ ነገር ፀገም ኣሕሊፍካ ትኾን በይንኻ ድኻ ኣሕሊፍካዮ? በይንኻ ድኻ ተዕርያ እዛ ኩነታት እዚኣ ወይለይ? ብዛዕባ ህይወትካ እባ ሕሰብ። ወይስ ኣሲረ ከምፀልካ? ኣነ ባዕለይ ዶ ከምፀልካ ኣሲረ ኮፍ ከብለካ? እቲ ደሊና ተደወለት ኣጀንዳ እዚ፣ ንስኺ ተበልኪ ኣጀንዳ እዚ። ኣታ ዓብዪ እኮ ኢኻ፣ ግዜ እኮ ይኸድሎ። ሓቆም ደኣ ኾይኑ እዞም ኣያኻ ክፀርፉኻ። ድሌትካ ግበር፣ ኣነስ ኣይምልከተኒ። ፅቡቕ ነገር ተረእኹ ኢለ እየ እምበይ፣ ድሌትካ ግበር። ዝኾነ ኮይኑ ግን ተሓፍትኻ ብትለውዓለቶ ከይትሓድር ተቖፃፀራ፣ ሒዝካያ ምፃእ። ገዛና፣ ገዛና። ጽናሕ፣ ጽናሕ። ኣታ ጽናሕ እንዶ። ባ። ደፊኻ እንዶ ክትኣቱ ወይ ደገፍ፣ ደገፍ፣ ደገፍ። ደገፍ። ኣይ ሰማይ ስጋኻ። ደገፍ። ሰብኣይ ኣትዩ ናብዛ ገዛ ሎሚ ኣሐጒስካኒ ኢኻ። ኣቤት ኣሳታትያ፣ ኣቤት ኣሳታትያ። ሓሙ ለይድግፍ ኣይደገፍ። ደፈራይ ኣይደገፍ፣ ኣይደገፍ። በቃ። እንደ ማርያም ፀሓየ ንዓመታ እውን ኣብ መፅባዓየ። ለማርያም ፀሓየ ንዓመታ ኣብ መፅባዓየ። ና፣ ኮፍ። ኣብ መፅባዓየ። ንማርያም ፀሓየ ንዓመታ ኣብ መፅባዓየ። ብርሃን ተስእ ብርሃን። ተስኣ ሓማተይ። ኣተይ በላዒ ጥጥቖ። ጥጥቖ ኣበሊዓ ኣበሊዓ። ከምዚ ዝገብ የደቅሰካ እዩ። ኣተይ ምስጋና እኮ እዩ እናዘመርና መፂና ምስ ዝወደይ ስጋ። ባባ፣ ባባ፣ ኣታ ዝነበረ ፕሮግራም። ኣይ ዝወደይ፣ ኣይ ወደይ፣ ተባዕታይ ኣምፂኣ፣ ተባዕታይ ኣምፂኣ እዛ ሰላም ጓለይ። ንእሽተይ፣ አ? ንእሽተይ ነብሪ። እንታይ ኢኹም ኮይንኩም? ጭራ ቆሪዎ እምበር። እወ። ኣንበሳ! ከመይ ዝበለ፣ ከመይ ዝበለ ቀመም ዝኾነ ቆልዓ ይመስለኪ። ሕዚ እንታይ ኢኹም ኮይንኩም ኣለኹም? እንታይ እዩ ንኣኡ ንምንታይ፣ እንታይ እዩ ዝትገብርዎ ኣለኹም? ንማርያም ኢልና ሰቲና ኣላ። ንማርያም? ሰቲና፣ እወ፣ ንማርያም ኢልና ሰኺርና። እቲ መብጽዓ ድዩ? መብጽዓ ኣይኮነን። እንታይ እዩ መብጽዓ? ስምዒ፣ ወፍርታት እዩ፣ ፕሮግራም እዩ። እኒኻ ዶ? እንታይ እዮም እቶም ወፍርታት? እንታይ እዮም እቶም ፕሮግራም? ሕዚ ናይ ደቡብ ትግራይ ኢና ሰቲና። ኣርባዕተ ሳጥን። ንዓመታ ከዓ ኢልና ሸሞንተ ወሲኽናሉ፣ 12 ማለት እዩ ዝኾን ዘሎ። ኣርባዕተ ናይ ኢሮብ፣ ኣርባዕተ ናይ ሑመራ። ለምዘን ኣርባዕተ ንዓመታ 12። 12። ሸሞንተ ወሲኽና። ሸሞንተ ኣብ ደገ ነይሩ፣ ከዛ ኣርባዕተ ወሲኽኩም ኢኹም ኣብዚ። ቁረዚ ሃበለይ፣ ቁረዚ ሃበለይ። እነዚ ኣይደፋእ። ንዓመታ 12 ቢራ። ጽጽ። በቃ። እንካ። 12 ካሳ፣ ተን ኣርባዕተ ናይ ዘበን ናይ ደቡብ እየን። ናይ ደቡብ ትግራይ እየን። ዘን ኣርባዕተ ናይ ሑመራ እየን። ዘን ኣርባዕተ ከዓ ናይ ኢሮብ እየን። ደሓር እንታይ ንገብር? ኣርባዕተ ዶ ክንውስኸለን መኸየዲ? ኣብ መንገዲ። እወ። ዝሕል ኣቢልና ኣብ መንገዲ ሙቐት ግዛዕ ኣይኾነና። በቃ። ኣብ መንገዲ። ናይ ማርያም እያ ተኺዶ ኣላ። ዋ። ምንታይ ድቃስ? ኣነ ዝገርመኒሲ ብጣዕሚ ካብ ዘጨንቑንን ካብ ዘተሓሳስቡንን ጉዳይንስ ንምስታይን ንምስካርንስ ምኽንያት ኢና ንደሊ። ብስሩ መዓዝ ኢና ካብዚ ንወፅእ? ብስሩ እንታይ ኢና ንኾን ኣለና? ብናይ ሙድ ጌርካ መልሰሉ። ናይ ርእሱ እዩ ዝኾና። ሙዚያ ነገር ክራራ፣ ሌላ ሙዚያ። ሙዚ ኣነ የረዳድእ እየ። ኣነ ምሳኹም፣ ንስኹም ለ ምሳየ ኢና ንረዳዳእ እምበይ። ሙዚ ንረዳዳእ የኽእል ኣነ። ኣነ ምስ ከይንቕንቐኒ ገዛይ ደሓኑ የኛኹ። በቃ፣ ለጥ በል። ሰብ ካብ መደቀሲ ኣልዒልኩም ንስኹም ትድቅሱ ኣለይ። ኣዮኻ፣ ኣዮኻ ዝወደይካ። ኣዮኻ። ናይ ማርያም እዩ። እወ፣ ጸበል እዩ። ኣይ ማርያም ወይ። ማርያም። ኣይ ማርያም። ተልዓሉ። ካብኹም ትርሓቕ። ናይ ማርያም። ናይ ማርያም ድዩ? እወ። ናይ ማርያም። ማይ ጸበል። ገዛና፣ ገዛና። ገዛና፣ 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 ገዛና።